ደቅና ስለምንታይ ክልታና ህዝብታት ግን ናይ ነውሕ ዓመት ፀንሐ እዩ እዚ ዓለ ዳኛ ኹንኩ መወዳእቱ ተጠቀም ካሉ ካብ ምትራፍን ላዕለ ዝኸበደ መርገም የለን በልዑም ሰብሽ ናህና ግን ኣይበልዑን እዮም ኢሳያስ እንዳበልዑ መሻርክ ምብላዕ እንታይ የድሊና ኢልና ኣብ ሽግር እንተለኻስ ካልእ ሽግር ይውስኸልካ ማለት እዩ ካብዚ ከዓ እሱን ገይርዎ እዩ ስደተኛ በላዕት ሕሎ እዩ ዝወደባት በላዕ ዓሳ ፍጹም ትግራዋይ ዝኾነ ፍጹም መንነታዊ ዝኾነ መንእሰይ ሃኔፅና ኣለና ማለት እዩ ናይ መንነት ቃልሲ ዲና ንቃልስ ዘለና ንፍትሒ ዶ ይኮነ ናይ ኤርትራውያን ፍትሒ ብኤርትራውያን ይዝረጋገጽ ኦብቪየስሊ ማለት እዩ ንሕና ቋንቋና ሓደ ባህልና ሓደ ትግራይ ትግርኒ ሕማም እዩ ኤርትራን ትግራይ ሓንቲ ኤርትራ ካብ ብዛዕባ ሃገርካ ክትሓስብ ኣለካ ብዛዕባ ህዝብካ ምስ ተጋሩ ዝህልወና ርክብ ዝኾነ ሰብ ክቐብፅ ኣለዎ ስትራቴጂ ዓድና ኣለዋና ያን ኦፍ ኮርስ ግን ንሕውነት እውን ክትቃለስ ንቡር እዩ ኤርትራውነት ኣተሃናንፅኡ ኣብ ትግራይ ምጥፋእ እዩ ነውራን በዓለጌ ካብ ዝኣምኑ ሰባት ኣይኮንኩን ካብ ሳኒታይዘር ናብ ኣጃክስ እዩ ተዓምር ተፈጥሮ ወይ ኢሳያስ ሞቶ you can wish ማለት ሞት ናይ ሓደ ፕሬዝዳንት አማራንም ቀጥሮነዋል ጉድሽ ፈላ ኤርትራውያን ግን እኛ ውስጥ ከመጣችሁ ብትነኩ እየነገርኩ ነው ጦርነት ከተጀመረ ኢትዮጵያን በጠቅላላ ነው መንገዛት ፌር አርጎ ሲነፋ አንድ ላይ ሽንታችንን ምንሸና በጎርፉ ተጠቅልቃችሁ በጎረራ እንሐነቅና ከነንብራ ንኽእል ዲና ሳልሳይ ወራር በኸመይናሽና بإساياس أفيد عينانيا السلام تعنا هابلي كبراتن فتواتن تختاتل تشدن رياكت سوان دحنا دقنيخم كما يالخوم እግዚአብሔር መስገን أنا እግዚአብሔር ይመስገን ሰላም አለኹ እሺ ንስኻትኩምን ከም ዝኸማይ ከም ተሉ በዓል ምሉእ ተስፋዬ ማለት እዩ ኣብ ስራሕኩም ኣሳልጦ ምስ ቤተሰብኩም ድማ ፍቕሪ ሰነያ ሓልዮት ለውሃት ብምሉኡ ሓጎስን ፍሳህን ሃሴትን ኮርሶ እንዳተመንኹ ማለት እዩ كل جزء أفقون يكون كومسي نز channel زي سبسكرايب بمقبار فيديو تاتي لايك كومنت بمتصحفن شير بمقبارن إذا تابعهم نسبات اللهم مالتيو بالتعميق إني اللي كبرتي هذا اللي زيري هذا اللي مالتيو نمنا لهم عن فيديو خنسجر انتلنا بتماسس على الملكعو از يوم دس زبلو رئيتو تاتاتالو مالتيو ودي إري T3B welcome شدن برو keep it up بيبلنا مالتيو كل جزء positive comment يتصحف زقرموكم حد سب كفتر انتلو جميرو درجة ناون تاو نجر راح استفدر از مسل سبريهم تفولتيهم مجنانا يكونن بايزوي زي مالت كم بحر زوسد كم لمد زور رس نجر سلازخونه كلها كنجبرو زقبئنا نبر عمريت كنبرت لنا يمو بتعم دس بلن ريتو تصحف لي مالتيو ودي الرحاوي مالتيو بتعم يغني اللي كبرتي هذا اللي فلوريدا سولومون واو فلوريدا كم بتماساسال مالتيو كل جزء ناتكا تخاتاتاليتي أجوخا برتع قصلو especially نحونت زلكا تبقصو بالتعمي إذن دلكات بلن زلا مالتيو كبرتي هذا اللي بالتعمي يغني اللي كابز قرمكم نحونت إلى أبز channel زي كابز سرح 3 عامات حليفو مالتيو 3 عامات كم قليل بزح جزء ولا سباتاي مسلومي حجي أبز حجي ساعة خوينكا نيوترال بوزيشن محز أي صقمن حق أنا مزراب مالتيو جن زي يوتيوب channel زي خجمر نطلو أما أخل وق نيرنا نحنا مالتيو كينات نيرو مالتي شعو زي كونن قديمو زنبره شدن رياكتس تو بملؤ مالتيو سلازي بدعم حيال كينات حيال صقم حيال شجر داورد انتلو بحزبنا نبعلو بتشع جزء تازلاتنا ممارصيتن تاصبق تعدلنا حانت نغريا نسادما بزعبا السلام مزماريا كاب اوصيخا كالي ممارصيت كوينا عنا تطقم نجر ولا حانت يلان زبلا كساب حجي قصيلا مالتيو حجيغن اشحن شحن مئتن زخون سبات فولو غيركم تختيلكم سي بزح وقعتات توقعنا سلازلخو مالتيو طعمي دس زبلن مالتيو قصلاي فلوريدا حفتي فلوريدا صبغ شمي بايزوي هاجر محري توساخي مالتي لايك بلو لايكس مالتيو بلو دايمندس اند بلو هاتس لارس اوف لاف شيدن رياكتس لاس اوف لاف واو فقري زبل قال نوعلو دسك بلك تصاوعو مالتيو سلام افورقي لايك ولا زي اونكم بوزيتيف يا كلهم زم بصحفوا زلو يتريهم زلهم حنت حماق ايتوصون ملحاسهم بتعم اندوب كمزي زبله نصوم 4 كومنت ختمبو تمصو زيو مالتيو بتعمي يقني لي كبرتي هابلي كبلوكم يزدل مالتيو اموخه لو ما عنتن استولدكم بملؤكم كامالتيو عبيت تخونو انا اشتي يكونوا حصر تخونو نوح تخونو هابي بيرثداي يبلكم الله انكع تولدكم انكع نابز مريت زي بسلام مصاخم
ከምዚ ትሪኦም ዘለኹም ናይ ሎማዓንቲ ቪድዮ እዚኦም ኩሎም እዮም ማለት እዩ ካብዚ ጀሚሮም ክሳብ ዚ ዘለው ንእሽትለይ ከዋጉዑና ዝኽእሉ ቪድዮታት ምዃኖም ንእሽትለይ ግምት ኣቢልኩም ትኾኑ ዳይ ንቐፅል ደሞ Welcome to Shittin' Reacts 1 ሓራይስኪ እዛ ሓፍትና ብጣዕሚ ኣዝዩ ኣብ ዝለዓለ ቦታ ዝነበረት ሓፍትና እያ ናብ ፍልስና ናብ ገዳምያ ከይዳ ዘላ ገዲፋቱ ኩሉ ነገር ዓለሙ ሞት ተውጉዕ ነገር እስኪ ብጣዕሚ ንስማዕ እዮም ንገረም ንእሽትለይ ሓሳብ ስለዝኾንና ይኮናን መነኮሳት ኮይና ክርስቲያን ድሕር ኮይና ዘለኣለማ ሂወት ዝጠቕመና ጥዑም ክንበልዕ ጥዑም ክንሰቲ ጥዑም ክንነብር ደስ ኢልና ክንነብር ተደሊና ማለት እዩ ምስ መን እዩ ዘዋፀና ምስ እግዚአብሔር እስቲል ኮሱ ኮዩ ኣሕና ኢና ንጥቀም ዓለምስ ትጠቕመና ድያ ትጎደና ኢልካ ምሕታት ኮዩ بنت مخاني خالي من يخونن حساسات لزخوننا يخونن منكوسات خوينا تماهرنا سدرينا سرح فليتنا اخالي عالم رينا كل رينا منكسين هون زلنا عياش لزخوننا دي وي عالم تفنا نجر زي طعم خوينو دي نو كنمتاللي كابو زحيش زبلص سلازلو انا نفسي صبو نجر سلازمني لا هي ممكنسه ودو ስለዚህ እዚ ዓለም ወነዝል ምትላል ወይ እንደገና በሐፂሩ ይቅርታ ጎርለኝ ንዝቃል አሻም ኸለኹን ብጣዕሚ ሓያል ማለት እዩ ሓያል ከቢድ ቻሌንጅ እዩ ብዝኾነ ግን ሓቅን ምዝራብ ንድሕርዳ ኮይኑ ኩሉ ዘለካ ሽጥ ሞት ተኸተለኒ ሰዓበኒ ኢሉ ሓደ ሃፍታም ነይሩ ከዓ በል በቃ ጽናሕ ቤተሰበይ ክቀብር ወለደይ ቀቢረ ኩሎም ገለ ክመጽኢሉ ግደፎም ነቶም ሞታት ይቅበርዎም ኣይትጸገመሎም ብዙሕ ኢሉ ኢየሱስ ክርስቶስ ይዝብል ኣብቲ መጽሓፍ ሕጂ ብጣዕሚ ዝገርመኩም ዘጓለን ስቴት እዚኣ ኣዝዩ ብደስ ዝብል መልክዑ ሎም ጾመ ረብዓው እንዲ ኣብ ናይ ጾመ ረብዓ ጉዳያት ከዓ ሓደ ግዜ ስለ ጽድቂ ዝመስል ነገር ስለ ስጋኻ ጥራሕት ይኮነስ ስለ ነብስና እውን ክንወግዕ ንኽእልና ማለት እዩ መን ኮይንከ ኢኻ ተወግዕ ንሱ ነናይ ኩላህና ሓጢኣት ማለት እዩ ብሓጢኣት ተሸፈነ ስጋ ኣለና ብዙሕ ጸገማት ዘለዎ ግን ብዝተኻኣለና መጠን ከዓ ናብ ኣምላኽ ንክንቀርብ ፈተነታት እንትንገብር ተለና ዝመፁ ፈተናታት ታዮም ፌመስነት ዝናና ኣብነት ናይ ዓለም ዚ ክብሪ ታሕጓስ ናይ ሙዚቃ ፍልጠት በቃ ኩሉ ነገራት ማለት እዩ ከመይ ገይሮም እዩ ክገርፎ ታይ ሞ ሰሪሕ ክበልዕ ትብል ትኽእልኻ ማለት እዩ ሓደ ግዜ ግን ብጣዕሚ ዘተሓሳስብ ነገር በዓል ከምዚአን ዝበላት ትርእት ኣለኻ እዚ ሕጂ ናይ ኮምፒውተር ሳይንስ ናይ አርቲፊሻል ኢንተሊጀንስ ናይ ኤአይ ፕሮግራመር ያ ነራ ማለት እዩ ዲቨሎፐር ወይ ከዓ ምህርቲ ያ ማለት እዩ ሕጂ ኣነ ብኮምፒውተር ሳይንስ ቀዳማይ ዲግሪ ስለ ዘለኒ ኤአይ ማለት ንኽትምሃር ክንደይ ዝኣክል ከቢድ ኮርስ ምዃኑ ትዝፈልጦ ይፈልጦ ኢለ ዝግምት ማለት እዩ ናይ ሓቂ ነገረኩም ብጣዕሚ ኣዝዩ መሸገር ዝበሃል ኮርስ ኣዝዩ መሸገር ዝበሃል ትምህርቲ እዩ ማለት እዩ ታኣይ ዘሸገር ንሕርዳ ኢልኩምኒ ኮምፒውተርስ ከም ደቂ ሰባት ክትሓስብ ማለት ሚሚክ ክትገበር ናይ ደቂ ሰባት ተሓሳስባ ባህሪ ክትውንን ጌርካ ፕሮግራም ምግባር እዩ ኢንፈር ክትገበር ካብ ተፈላለዩ ፍልጠታት ባዕላ ክትምሃር ምግባር ማለት እዩ ልክዕ ከምዚ ኣእምሮ ብኸመይ ይሰርሕ ኢልካ ጽኒዕኻሲ ዲፕ ኒውራል ኔትወርክ ማለት ኣብ ኣእምሮ ዘሎ ኒውሮሎጂ ገለ ዝተምሃርኩም ዶክተር ገለ ተሰምዑ ትህሉ ትኾን ሕጂ ማለት እዩ ኢማጂን ግበሩ ሓደ ወዲ ሰብ ኣእምሮኡ ኣብኡ ዘሎ ብቢልዮናት ዝቁፀሩ ኣናእሽትለይ ነርቭታት ወይ ከዓ ብሬን ሴልስ ማለት እዩ ንሳቶም ዝፈጠርዎም ከዓ እዞም ነርቭታት ኣለው እዚኣቶም ኮሚኒኬት ገብሩ እንድሕርዳ ኮይኖም ንእሽትለይ ሲግናል ትሪገር ዝገብሮም ክኾኑ ክኽእል ኣለዎ ካብ ዝብል ተበጊስካ ኮምፒውተር ከምዚ ክትሰርሕ ሓፂን ክትዛረብ ባዕሉ ክሓስብ ምግባር ማለት እዩ ካብዚ ክእለት እዚ ፍልጠት እዚ ግን ተየስድዕካ ማለት እዩ ናይ 3D ዓለም ምንም ተይጨንቐካ ናብ ከምዚ ክትኣቱ ትኽእል ብሃንደበት ኣሜዚንግ ባይዞይ ማለት እዩ ንዓይ ሞ ዝመስል መልክዕ ቁንጅና ኩሉ ነገር ከም ዘለዎ ኮይኑ ለኪ ዓለም ሓላፊ ፍትወት ሓላፊ ኢላ ገለ ረሲዓቶ የምብርክ ንዓኺ መወዳእቱ የርኢኺ ግን ጽቡቕ ነገር ምሄርክና ማለት እዩ ከምዚ ጌርካ እውን ዓለም ከም ዝክሓድ ሓደ ግዜ ነዚ ክሕደት እዚ ዝክሓድ ዓለም ገለገሊኦም ጨርቀይን ጉዕዘይን ገለኢሎም ሓፂሎም ገዲፎም ሆኖ ዝኸዱ ግን መብዛሕተና ሰብ ድሓንቲ ምናን ትገዳም ገለ ይትረፈና ዋላ ሓንቲ ሽግር የብሉን ንጻላኣሉ ንበኣሰሉ ንሕዋትና ንጸርፈሉ ኣብ ልዕሊ ዓበይቲ ናይ መርገም ስራሕቲ ንሰርሓሉ ግን ንምንታይ ዳ ዝኸኣሎ ገዲፍዎ ጠንጢንዎ እንትኸድ እንተሎ ንሕና ኸ ኣብ እኳ እንትነብር እንተለና ብዘይገድስ ተሓወ ፀቢቑ ከይበልዓና ንእሽለይ ንጥንቀቕን ፀርፊ እንታይ ዋጋ ኣለዎ ፍቕሪ ካብ ፍቕሪ ንላዕሊ ዝበልፅ ነገር ስለዚ የለ ኣሕዋት እናተፋተና እንተንኸድ እዚ ካብዚ ንወስዶ ትምህርቲ ማለት እዩ ተገደደ ካልኣይ ንስራሕ ዋላ ስንቅና ገንዘብና ደቅና ሂብና ከመይ ጌርና ፍትሒ ንስእን ሕቶ ኩሉ ህዝብታት እዩ እሞ ብፍላይ ከዓ ሕቶ ክልታና ህዝብታት ግን ናይ ነዋሕ ዓመት ፀንሐ እዩ ሕቶ ህዝቢ ኤርትራ ሕቶ ህዝቢ ትግራይ እዚኣ እያ ዋዕላ ህዝቢ ደቡብ ምብራቅ እቲ ህዝቢ ዶ ምተኻሓደ እዩ ዝብል ብስሩ ብመሰረቱ ማለት እዩ ግን ተኻሒዱ ኣይተኻሓደን ኣይካሓድክዎን ክሒደካ ኣይበል ግን ተን ሕቶታትና እዚአን ነይረን ስንቂ ገንዘብ ደቂ ኩሉ ሂብካስ ፍትሕን ርትዕን ከመይ ጌርካ ትስእና ኣብ ዓድኻ መንባር ከመይ ጌርካ ትስእን ከቢድ ሕቶ እዩ ንስማዕ እስኪ ስንቂ ሓቲትኩምና ሂብና ክዳን ሓቲትኩምና ሂብና ጫማ ሓቲትኩም መጨረሻ ደቅኹም ባዕልና ተጋዲናስ ደቅና ስለምንታይ
ንምንታይ እዩ ዋጋ እንታይ እዩ ስለዚ እቲ ስኢና የነበርና ፍትሒ ክንረክብ ነው ይኾነ እዩ ናይ ጌታቸው ፈይዞ ይኮንኩ ናይ ዘብረፅየን ኣይኮንኩ ኣነ ናይ ሓቂ ሓደ ኣምላኽ ኣድስ በዚሓትኩም እስኩትመታተሩ ይምተርኩም መድሃኒ ዓለም ምትርትር ዳዓበሉ ይምተርኩም ከምዛ ትመትርዋ ዘለኹም እግዚኣብሔር ዳኛኹምኩ ኣምላኽ ይዝኽእለኩም ንዓኻትኩም ሰብ ኣይክእለኩምን እዩ ብጣዕሚ ከቢድ እዩ ቃል በቃል ክንሪኦ እንተለና ተወግዕ ማለት እዩ መርገምያ ወላዲ እንተዘይቀተለ ይዕነይኒ ዝብልዎ ማለት እዩ ከምዚ እዩ ኣይቀትለካን ግን ምዕነይና ድማ ሕማቕ እዩ ንሕና መርገም ናይቶም ወለድና መርገም ናይቲ ሕማቕ ንገብሮ ሓደ ግዜ ይዕነየና ኢሉ እዩ ማለት ምዕነይና እንትበሃል ተለኮ ኮሚሌቲቭሊ ሲሉ ኣብ ሓደ ዝኾነ ኣደባባይ ወይ ከዓ ኣብ ሓደ ዝኾነ ታይ ዝበሃል ከዞረካ ማለት ጥራሕ ኣይኮነን እንታይ ዶ ተሪፉና ንዕነን እንደለና ዓቢኻ ተማሂርካ ዓለም ክፈልጦ ዝኽእል ናይ ቴክኖሎጂ ብፅሒት ፈሊጥካ ኮምፒውተር ከመይ ጌርካ ከም ፕሮግራም ከም ዝግበሃር ፈሊጠ ትራንስፎርመር ከም ዝትከል ፈሊጠ ማግኔቲክ ኢንዳክሽን እንታይ ምዃኑ ፈሊጠ እንታይ ተጠቐሙ ኩሉ ብጋዝ የብርህ እንድሕር ለኮ ካብዚ ንላዕሊ መርገም የለን ተሓው ኣነ ሓደ ግዜ እንደውም ትመርገም ካሊእ መሲሉ ዝሰሙዕ ሰብ ክትረክብ ትኽእል ኢኻ ግን ትመርገም እዚ በዓል እዩ በቃ ካሊእ መርገም የለን ሓቂ ንምዝራብ ማለት ኩሉ ክኢልካ ኩሉ ፈሊጥካ መወዳእቱ ተጠቐምካሉ ካብ ምትራፍ ንላዕሊ ዝኸበደ መርገም የለን ከይንጥቀም እንታይ ሒዝና እንድሕር ዳኢልኩም ቦቶም ወለድና ተቆጢዖም ቦቶም ወለድና ድማ ፈጣሪ እውን ብኡ እዩ ሰንሰለቱ ሓደ እዩ ባይዘይ ንሕና ንፈጣሪና ንፈልጦ ብወለድና ኣቢልና ኢና ስለዚ ክፍኣት እውን ዝመፀና ሕማቕ ነገር እንድሕረሉ እሞ መርገም እንድሕር በፂሕና እውን ብኣቶሞቢል ይኽወርድ በቤዳ ክወርድ ተሰንሰለት ንስኣታ ታኸይድ ማለት እዩ ንሕና ንዕኦም ዝብሉና ምስማዕ እኮ ሓደ ዘረባ እኮ እዩ ማለት ንሶም ዝብልዎ ኩሉ ግዜ ትክክል ይኹን ኣይኹን ብዘይገድስ ምኽር ወላዲኻ ኣቦኻ ነዲኻ ናኽብር ቀዳማይ ትእዛዝ በቃ ቀዳማይ ትእዛዝ ኣምላኽ ካብተን ኩለን ዓበይቲ 10 ትእዛዛት ኣለዋ ተቐዳመይቲ ማለት እዩ ካብ ቁልዕነት ተጀሚረ ይገብራ ነይረ ዝበላት ሰብኣይ ማለት እዩ ሳይ ኣቦኻ ነዲኻ ናኽብር ኣቦና ናዴና ኣኽበርና ክሳብ ሕጂ ሓቂ ንምዝራብ ኩላህና ማለት እዩ ኣብ ኩላህና ይፀገም ከነኽብር ግን ኣኻኣሎ ክህበና ክእል ኣሎ ዘነዶ ከዓ ብጣዕሚ ምምሪረን ዋ ኣይነምርር ብሱር ኣይነምርሮም ቶም ወለዲ ተሪር ግብረ መልሲ ኣባት ነብስና ሓራይ ዲያቆን ኤፍሬም ይባይዘወይ ናፍልጦ ኮነኩ ማለት እዩ ዲያቆን ኣባት ነብስ ክኸውን ይኽእልን ገና እዩ ቀሽ ምስ ኮነ ኣባት ነብስና ክኸውን ዝኽእል ንምፍላጥ ዝኣክል እዩ ግን ኣባት ነብስና ንሓዋሩ እንድሕር ዳእ ኮይኑ ብነብሲ መምህርና ማለት ኣቦ ነብስና ነብሰ ምሂሩሲ ናይ ነብሰ ምሂሩ ዘምህረና እስክፅቡቅ እዚኦም ሻርክሲ ብጣዕሚ እዮም ይበልዑ እዮም ሰብ ናህና ግን ኣይበልዑን እዮም ሰላማውያን እዮም እዚኣ ብጣዕሚ ደስ ኢላትኒ ፍሊት ነገር ከዓ ማለት ሻርክስ ሰብ ኣይበልዕን ኮይላት እንታይ ዝብሎ ዘረባ እዩ ንሰባት እቶም ሻርክ ናይ ኤርትራስ ኣይበልዕን እዮም ሻርክስ ኣይበልዕን ኢሳያስ እንዳበልዕ ሻርክ ምብላዕ እንታይ የድሊና ኢልና ብዓብዩ ኣብ ኣስመራ ዝተቐመጠ ሻርክ እንዳሃለወካ ከሎሲ ኣብ ባሕሪ ዘሎ ሻርክ ዘይበልዕና ትብል እንዳም ወረ ድሓኒቶ ታብ ምድሪ ዘብቀለቶ ከምኡ እንድሕር ኮይኑ ፅቡቕ ይገይሩ ማለት እቲ ሻርክ ናይ ኤርትራ ዘይበልዕ እንተኮይኑ ተመስገን ብኢሳያስ እንዳበልዓከናስ ብሻርክ ከዓ ዘይበልዓከና ኣምላኽ ኢልና ኮነ ኣምላኽ ነመስግኖ ማለት ብዓብዩ ግን እስኪ በሉ ድሓን ሻርክ ዘይበልዕ ኢልኩም ማእስከ ኤርትራዊ ክሕምብስ ንባፅዕ ምስ ከደ እዩ መንቀሳቐሲ የብልካ እንተባሂሉ ካብ ብሎኮ ኣስመራ እንዲ ክምለስ ትኸይድ ይኽእል ይባፅዕ ከም ድላይካ ትንቀሳቐሰሉ ከም ድላይካ ትኸደሉ መድላይካ እንተኮይኑ እንዳተገብር ባርያ ንሽቃቅናይ ናይ ስዊዘርላንድ ምፀካ ብጣዕሚ ዝሕዝን ማለት እዩ ሕጂ ንሳ ዝበለቶ ሓቂ ክኸውን ይኽእል እዩ ሻርኪ ናይ ዓድናሲ ምስ ሰበይ ተናኸልን እያ ኢላ ማለት እዩ ካልእ ነገር ኣይኮነን ተዘረባ በስ ኦብቪየስሊ ከዓ ክኸውን ዝኽእል ነገር እዩ ማለት እዩ ናቹራላ ይኸውንን ዝበሃል ነገር የለን ማለት ሓደ ግዜ ቶም ሻርክታት እውን ለዋሃት ክኾኑ ይኽእሉ ኣብ ባሕሪ ይኹን ኣብ ካልእ ዝኹን ክህሉ ዝኽእል ሲ ሻርክ እንድዩ ባህርያዊ ፀባይ ናይ ሓደ ሻርክ ምብላዕ እዩ ግን ኣብ ሓደ ዓዲ ዝርከብ ብዙሕ ነገሩ ከዓ ፀባይ ዘለዎ ነገር ትርኢ ኢኻ ማለት እዩ ንኣብነት እንስሳታትና ኣሓታትና ብምልእ እንድሕር ዳርኢኹም ምንስ ንሽትለይ ምስቲ ማሕበረሰብና ዳርጋ ማለት እዩ ኣዋጊዕም እዮም ማለት እዩ ኣታግደፍ ገሌልካ ዝሰምዕ ብዕራይ ንየማን በል ንፀጋም በል ኢልካዮ ስበት ዝስሕብ ብዕራይ ወይ ከዓ ክትሕለብ ከላ ሱቕ ትብላ ሓሚኦም ዘለውና ማለት እዩ እዚ ዝኸውን እንድሕር ዳኣ ፅቡቕ ነገር ክንሰርሕ ጀሚርና እዩ ኢሳያስ ከ ሻርክና እዩ ኢሉ እንተተዛሪቡ ሓደ ኤርትራዊ ኣነ ትክክል እዩ ዝብሎ ማለት እዩ ሻርክታ እዩ ዝገብረካ ይውሕጠካ ምስ ሂወትካ ተለኻ እውን ይበልዐካ ማለት እዩ ኣብ ባሕሪ ክትኣቱ ከለኻ ኣብ ሽግር እንተለኻስ ካልእ ሽግር ይውስኸልካ ማለት እዩ ካብዚ ከዓ እሱ እውን ገይርዎ እዩ ከም ናትና መራሕቲ ዝገበርዎ ነገር እዩ እሱ እውን ዝገበሮ ነገር እዩ ንሱ እዮም ሰርሑ ንሱ ዲዛይን ዝገብር ባይዘወይ ካልእ ነገር የብሉን ክንዲ ገለ ዝኾን ፕሮጀክት ክኸውን ዝነበረን ዓዲ ብምሉእ ሸጥካ ደኣ
መሳርሒ ኮይና ትገዛሉ ኮይንካ ኣብዚ መሬት ግን ድሕር ሻርክ ኮይንካ ከምዚ ክትገብር ትኽክል እዩ ማለት እዩ ትዝበሎ ከዓ ንለባ ማኣምተሉ ንዓሻ ደርጉሓሉ ጥሕሎ መፈጠራ ሰንዓፈ እዩ ብተዘዋዋሪ ሕብረተሰብ ሰንዓፈ ደቂ ኣባት ኣይኮኑን ይብሉ ኣለዉ ተፈላለዩ ዓይነት ንሕና ንበለፅ ዓሳ ንብል ቁልዋ ዓሳ ኣሎ ፍሪታት ዓሳ ኣሎ ጥብሲ ዓሳ ኣሎ መዓት እዩ ጥሕሎ ግን ሓንቲ እያ ተወግኣት በልዓ ኣብ መንጎ በልዓ ጥሕሎ ዘሎ ስደተኛ በልዓ ጥሕሎ እዩ እዚ ወደባት በልዓ ዓሳ እዩ እዚ ከዓ ወደባት በልዓ ዓሳ ብዕፅምቲ እንደምን ኣያታቱ ዝተወነነ ባሕሪ ኣስተርሒኻ ትበልዑ እዩ ኣብዚ ግን ጥሕሎ ኣባላልዑ እንዳርኣይኳ እዩ ፅርግያ ዋና ኮይንካ ዓሳ ክትበልዕን ስደተኛ ኮይንካ ጥሕሎ ክትበልዕን ዋላ ኣብ ሽንቲ ማይ ኣብቲ ቀልቀል ምውፃኡ ንፈላለዩ እዩ ሓራይ ስለዚ ሕጂ ቅልል ኣቢለ ኣነ ነጊረኩም እየ ናይ ጉዳይ ዘርእሰናይ ማለት እዩ ናይ ዘርእሰናይ ማለት ኣንታ ኣንበሳ እንታይ ሕማቕ ኢሎሞ ኣንቱም እንዳበሉኻ ነይሮም ኣንታ ይበሉኻ ኣንበሳ በቃ እዚኣ ይሕማቕ ኢልዋ ኣንቱም እንዳበሉኻ ፀኒሖምስ ኣንታ ኣይበሉኻ ንምንታይ ተባሂሉ ማለት እዩ እንድሕር ደኣ ሓሲብኩም ንስኻትኩም ትኽክል እዩ ናይ ኣንበሳ ወግዕ ማለት እዩ ዘርእሰናይ ግርማይ መተካእታ ወዲ ሓድጉዶ ገለዶ ዳተባሃለ ብዙሕ ማለት እዩ ብኽራሩ ብጣዕሚ ጅግና ብጣዕሚ ጎበዝ እዩ ተባሂሉ ጽቡቕ ኣብ ኤርትራ ጥራሕ ኣይኮነን ማለት እዩ ብወገን ትግራይ እውን ክመጽእ ከሎ ማለት እዩ ይደርፍ የድርፍ ይስዕስዕ በቃ ከምዚ መዓት ስነ ጥበባውያን ሲ ምስ ካልኦት ስነ ጥበባውያን ደቂ ዓድና ኮይኖም ማለት እዩ ዝዓወዩ ኣለዉ እዮም ከም በዓል ፍረ ሰላም ምስ ኣበበ ረኣያ ነይሮም ማለት እዩ በዓል በረከት ከዓ ምሳና እውን ነይሮም ኣብቲ ሽረ ማለት እዩ ምሳና ዓብዮም ህፃውን ተቆልዑ ኮይኖም ስነ ጥበባውያን ኣኺሎም ከይዶም ማለት ንሳቶም ሕማቕ ዘረባ ይተዛረቦም ክሳብ ሕጂ ታንእሽትለይ ተገብረተሎም ነገር ታንእሽትለይ ናይ 6 ወርሕ ትኮን ትኽእል ናይ ገለ ማለት እዩ ንሳ ከም ዓባይ ነገር እንዳቆፀሩ ነቲ ህዝቢ መስግንዎ በዓል ዘርእሰና ከዓ ማለት እዩ የፀልልና ኣብ ዓዶም ፅላል ረኺብና ኢልና እንዳኽነመስግን እንታይ ኣለዎ እዩ ሞዚኮ ግዴታኦም እዩ ነይሩ ይብለካ ግዴታኻ ነይሩ እንታይ ጌርካ ዘርእሰና እንታይ ጌርካ ግዴታኻ ነይሩ እንታይ ኢኻ ጌርካ ኣላ ኢና ኣብነት ሓቂ ንዛረብ እኮ ተተኢልና ግዴታኻ ነይሩ እንታይ ጌርካ ኣለና ኣብዚ እኮ ኣታሓቶ ማለት ምንም ኣይገበርካ ኣለና እኮ ግን ክትገብረልና እውን ኣይኮነን ሓውና ስለ ዝኾንካ ኢና ጌርና ማለት እዩ ሕጂ ዋላ ኣይገበርለ ይምበል ገይሮም ለይበል ኩሉ ንዓኻ ግቡእኻ እዩ ሓወይ እንተኮይኑ ሕጂስ ክብለኒ ወይ ወፂኡ ከመስግነኒ ቧ ሽደን ከምዚ ገይሩ ሓጊዝኒ ይበለ ብዘይገድስ ሓወይ እንዲ ምንም ለውጢ የብሉን ሕጂ ናትካ ሽግር ኣብዚ ኤሪያ እየ ዘርእሰናይ ማለት እዩ ርግፀኛ እየ ዝኾነ ግዜ የሳቐካ ክኾን እቲ ዘረባ ምስ ሰማዕካ ይመቸስ ላዝሊሉልና እዩ ሓቂ ዘረባ ብዙሕ ሰብ ወሲዱልና እዩ ክንበፅሖ ዝግባአልና ድሕር ነዊሕ ዓመታት ግን ኣብ ዝሓፀረ ግዜ ከዓ ክንበፅሖ ገይርና እዩ ኣብ ኤርትራ ማለት ክንድዚ ዝኸውን ማዕበል ትግራዋይ መንነት ተቐቢሉ ትግራዋይ ምዃኑ ኣሚኑ ንመንነቱ ደው ዝብል ንመጀመርያ ግዜ እዩ ድሕሪ 100 ዓመት ኣነ ርአ ይፈልጥኒ ኣብ ታሪኹን ሕጂ ግን ኣዝዩ ፍጹም ትግራዋይ ዝኾነ ፍጹም መንነታዊ ዝኾነ መንእሰይ ሃኒፅና ኣለና ማለት እዩ ብጣዕሚ ከምዛ TDF ማለት እዩ ንሕና ንቃለሶ ዘለና ሰማያዊ ሰውራ ሰማያዊ ማዕበልሲ ናይ መንነት ቃልሲ ዲና ንቃለስ ዘለና ንፍትሒ ዶ ኣይኮነን ማለት ኣብ ኤርትራ ቋም ሕጊ የለን ቋም ሕጊ ይገበር እሱራት ይፈትሑ ኤርትራውያን ከዓ ንዜጋታታ መሰልቲ ሃብ መንግስቲ ክመርፅ ኢለለሎ ህዝቢ ኤርትራ እዚ ዶ ኣይኮነን ተቐንዲ ዕላማና ናይ መንነት ቃልሲ ዲና ንሕና ንቃለስ ዘለና ትግራዋይ እንድሕር ኢልካ ተኣምን ኮንካ እንታይ ፀገም ኣለዎ ግን እቲ ብርጌድና ሓመዱሲ ንኸምኡ ይቃለስ ከም ዘሎ ጌርካ ምዝራብ ግን ኣነ ኣይርዳእንን እዩ ናይ ኩሉ ብርጌድና ሓመዱ ከምዚ ናይ ክፍሎም እምነቱ ሓራይ ስለዚ ንፍትሒና ንቃለስ ዘለና ክፍሎም ይከኣሎ ዘመሓላልፎ ዘሎ መልእኽቲ ግን ንሕና ንመንነትና ኢልና ንቃለስ ከም ዘለና ይዛረብ ዘሎ ትብል እያ በቃታ ናይ ሞገስ ሕፅር ብዝበለት መልክዑ ንሕና ግን ፍትሒ ክነምፂና ንቃለስ ዘለና እዩ ዝብል ሓራይ ግድም ፍትሒ ክትደልያ እንትትኸውን እሞ እንተትደልያ ኣበይ ምረኸብካያ ፍትሒ ካብ ዘይፈልጥ ማሕበረሰብ ወይ ከዓ መንነት ዘለዎ ትውልድ ዲኻ ማእለሽካያ ወይስ ፍትሒ መን እዩ ፍትሒ ማለት እንታይ ማለት እዩ ርትዕ ማለት እንታይ ማለት እዩ ስነ ሞገት እንታይ ማለት እዩ ዝፈልጥ ማሕበረሰብ ከድካ ፍትሒ ደልሽ ፍትሒ ናይ ኤርትራውያን ፍትሒ ብኤርትራውያን ይዝረጋገጽ ኦብቪየስሊ ማለት እዩ ናይ ተጋሩ ፍትሒ እውን ድሕረሊ ብተጋሪ ይረጋገጽ ግን ኣነ መንየ ብስሩ ዳጨቆንኩ ደ መጽእ እንዳተጨቆንኩ ዳገፋዕኹ ደ መጽእ እንዳተገፋዕኹ መርገም እንዲ ዘለኒ ወይስ ተመሪቀ ነይሮም ወደ ሓርየ ተረጊመ ዝብል ክትፈልጥ ኮይንካ ግን መንነትካ ትፈልጥ ንቡር እዩ ሕጂ ቃልሲ ብርጌድና ሓመዱ ኣነ መንነታዊ ቃልሲ እዩ ዝብል የብለይን ማለት እዩ እግረ መንገዲ ከረጋግጽ እየ ዝብሎ እንድሕር ተዘይ ኮይኑ ፍትሒ ጎዲልኒ ካብ ዓደይ ተባሪረ እየ ዝብል ዘሎ እምበር ኤርትራዊ ኮይነ ትግራዋይ ምዃኑ ኣብይነ ይኮነን ዝብል ዘሎ ሓራይስ ክንቐጽል ኤርትራ ስለዝዓወኹሲ ከመይ ገይረ ኤርትራ ተማሂረ ቀዳማይ ክፍሊ ካልኣይ ክፍሊ ሳልሳይ ክፍሊ ኤርትራ ተማሂረ ከመይ ገይረ እዚ ከሓኦ ታይ መጽእነት ትውልደይ ዝሓበ ኣነ ቀደም ሽግር
نيروخو خون تاي كم زهنا نيرترا ولدي زم نخيدم برهق توليدو محرق توليدو تسفياء توليدو هذا نزيز كم يجر كاي حبة أي حبة أي إيرترا لنا ياتهم هذه تشجر سلزمت كنتات سلزمت إنبي نحنا قانا حدا بهلنا حدا أو توليدنا أو عبينا زندك أي كيرك لكن يولي كلمة مالتي سلازي بقى زندك أي كركب لكم يبلون بقى زي أيابات تماهرنا عينا لا عينا نير لبامات مالتي يغني لنا عينا نقول مالتي إنه تم حق تزارو ترحينا يغني لنا نقولون بايزوي نمن تاين تلكمني نسخاتكم يقومتي كونكونو زقبا وقاتي خون زقبا قالت نقرنا زلهم بتعامل لبامات ناي بحق مالتي إيرترا تريقول لهم تبزح ميرتنا أسلامي إيرترا أنا أسلام بتوحد ميرتنا كريستيان كبسانو بلو يجي زيوم تريوم زلهم دك أربعة نزني إشتلا ميرت يوم كاب تقرأك شوط أود اليوم زلهم تم إيرتراوان أسلام ميرتهم حليفهم يهوبون يوم سيفنا بساتهم يشوف أبراهام كسرت محاري إيرتراوان أسلام إيرتراوان كريستيانات حاركم تصوم يتزعل حوادنا دك حدا محتن سلازي كله تكرنيا مس إيرتراوان أسلام حوادك حبر تقرأي تكرني حماميو أنا سمع عنك نقرأك إيرتران تقرأي سحنت خجبرن نتقرني سحنت خجبرن يتسعر جنا يكون الليل من حسيت رياخ الزارب نو هو مؤتسب كقبلك قال شو كم أنا كو حسابي إذا بكاتل الجن أنت ما محارب وسألهم بتدري بخا تم أرمو أنا ملاك محارون عي قد كنا كان ناتم ولا ناتم يقول أنا بكون بيه أنا سناتي مرقتي أنت أتمامي زبالك قال لكم حدش أبر هيدا تسمونا أسكي هيدا فاقشنا أنا كل بونا غير من غير الله سمعتها تقارب تكونتر ليهم كده نبتقرأيكم إذا بوليتيكاي إيرترا هجريا ኢትዮጵያ ያንም ከተባሉ ተተምጸልዩ እዚ ሁሉ ህዝብ ጠፊው ኣብ አዲስ አበባ ከይደበም ጉዳይ ሀገር ዝገብርሎ ኤርትራ ካብ ዛዕባ ሀገር ከተሐስባለ ካብ ዛዕባ ህዝብኻ ጽመመ ማይትበል ንሕና ከም ሕብረተሰብ ከም ኤርትራውያን ንሕሰብ ያክል ማን ምስ ተጋሩ ዝህልወና ርክብ ዝኾነ ሰብ ክቐብጽ ኣለዎ ስትራቴጂ ናይ ፖለቲካ ፖሊሲ ይኮነን ዘለና مخنياتو ناي وصعي ايدي اب حنقولك اسفيركا اب نسخات ونو مريت دوك تقبر اب نسخات ونو مريت كاتقاتل كومز بال عشا زخون حزب دحرجي اين سرح بفصو زخونه صلي زسرح سب زتمهاره زي تمهاره عبي نيشتي تقبصال كمان ازول منسيات اب يترخ فطوريوم كمان ازول منسيات اب تግራይ قفطوريوم اتما تግራይ كوم زحاسبو كعنو يوم بتحساسبا تمام إيرترا خو مزحاسبها عنوي هزربا زي قنعتي زربا مالتي نحنا زلنا ركب نحون تركب حبيرنا زخدنايو غعزو سلاماو خوينو نخنقصل إنا نسرح زلنا ወይ ከዓ ንገብር ዝግባአና ኣብትብል ዘረባናይ ሚስተር ውፊ ማለቲ ካሊ ነገር አይተልንያ ተሐወስካያ እንተዘይ ሐወስካያ እንተገደፍካያ ተዘይ ገደፍካያ ትመጽእ ነገር ወላ ሓንቲ ነገር የብላን ታወግዕ ዚያስ በቃ ንስዐ በዓላ ከም ዘላታ ማለቲ ሰላማውያን ሰባት ኮይና ኢና ክንቅጽል ንደሊ ምስኣቶም ዘለና ሕውነት እዩ ትርክብና ግን ዓድና ከም ዓድና እያ ዓድና ክንብል እንተለና ዓደላትና ዓድ ወለድና ዓደቦና ወለድና ነቦና ድማ ዝወጽሉ ኻሊ ዓድውን ኣለዎም ፍሉጥ እዩ ንሱውን ናትና እዩ ደርቤኻ ተደራቤኻ ይኮነን ተወግዒ ንምባል እዩ መስለና ኣነምበር ከምዚ ሓደ ግዜ ሕጂና ኣምነት ክንሓውሰኒና ዓባ ሓንቲ ክንገብራ ኢና ሕጂ ኣነ ንባዕለይ ኦፍ ኮርስ በቃ ክነግረኩም ማለት እዩ ንጽር ዝበለት ቅዋም ዘይነግረኩም ሓደ ኤርትራዊ ትግራዋይ ትግርኛ መንነት ዘለዎ ማለት እዩ ዝዛረብ እንድሕር ደኣ ተዓዲስ ሒዝያ ክመጽእ ክሓውሳየ ኢሉ ኮንሰንተር እዩ በዓል እንድሕር ተሓዊሶ ኣነ እውን ሞ ይጠቕመን ኢለ ተሓሲበ ክሓውሰ ይኽእል ብግድግድ ተዘይ ተሓወሰ ዝበሃል ነገር የብለይን ካልኦት 7 ብሄራት 8 ብሄራት እውን ማለት እዩ ካብ ትግርኛ ወጻኢ ዝነብሩ ከም ዘለዉ ብሰላምን ብስኒት ተፋቂሮም ተነይሮም ከዓ ንዓይ ጽቡቕ ጎረቤት ሰላም ዘለዎ ድቃስ ዘለዎ ያዕያዕ ዘይብሉ ጎረቤት ክልወን ከም ዝኽእል የዝኣምን ማለት እዩ ተመጺኸ ዓዱ እንዲ ይምጻ ይሰግር ዓደቡኡ ዓደዲኡ ዓዳሓቱን እዩኮ ማለት ሕጃውዚ በጽሐ ማለት እዩ ኣነ እዚ እኮ ዓደ እዩ ኣይብሎኒ ከም ዜጋ ምናልባት እንድሕር ኣብ ኤርትራዊ ዜግነት ልኦ ኮይኑ ካልኦት ዝኾኑ ጠለባት ብሓደ ዜጋ ዝግበሩ ነገራት ዘይገብር ይኽእል ይኸውን ኣሕዋቱ ጠይቁ ምስ ኣሕዋቱ ተረዳዲኡ ተስማዕሚዑ ቅንዩ ደቂሱ ግን ኣይከድን ይብልኒ ምክንያቱ ኣብ ሓደ እዋን ኣብ ዝኾነ ግዜ ደኣ ሓንቲ ዓዲ ተመሰረተት እምበር ከምኡ እንዳበለ ደኣ ስቴት ፎርሜሽን ከደምበር ሕውነት ኣይነበሮም ዞም ሰባት እዚኣቶም ፈጺሞም ትውልደ ይራኸቡን ኢልካ ክትዛረብ ግን ብጣዕሚ መጸገም ስለ ዝኾነ ማለት እዩ ሕጂ ናምንታይ ከም ነብሎ ግን ትስሕት ማለት እዩ ንስሓት ንጋገ ዋ ዓድና ኣለዋና ያን ኦፍ ኮርስ ግን ሕውነት እውን ክትቃለስ ንቡር እዩ ኤርትራውነት ኣተሃናንጽኡ ኣብ
ትግራይ ምጥፋእ እዩ እዙይ ትህፀቱ እዚ ሰብኣይ እዚ ከይተዓደመ ጌም ኦቨር ኢሉ ዝጀመረ ሰነ 20 መዓልቲ 2018 ዓመተ ምህረት ጌም ኦቨር ኢሉ ዝጀመረ ናይ ግዜ ጉዳይ ኤርትራ ሻዕብያ ኣብ ልዕሊ ትግራይ ዝፈፀሞ ጉዳይ ብሙናይ ናይ ሞራል ጉዳይ ኣይኮነን ናይ ሞራል ጉዳይ ኣይኮነን ካብ ወለዶ ናብ ወለዶ ዝኸይድ ጄኖሳይድ እዩ ኣብ ትግራይ ተፈፀመ እዚ ጄኖሳይድ እዚ ክነግረክ ነጊረክ እኮ 77 መን ዓዲምዎ 78 መን ዓዲምዎ ናይ ባድመ ኩናት 9 መን ዓዲምዎ ፀረ ትግራዋይነት ዋና መሰረቱ ስለ ዝገበረ ሕጂ እቲ ፀረ ትግራዋይነት ካብ መጀመርታ መበገስ ብሱር ትግራይ ክትጠፍእ ኣለዋ ኤርትራ ክትነብር ኣለዋ ኢሉ ተበጊሱ ናይ ሓደ ኤርትራዊ ዛዕባ ኢላኣነ ካብ ዝኣምኑ ሰባት ኣይኮንኩን ንምንታይ ይበሉኒ ንሳ ንክነጥፋ ኢሎም ኣይኮኑን ከይዶም ትኸይዲ ግን ናብ ምጥፍፋ እዩ ተኣትዩ መወዳእቱ በዚ ይስማዕማዕ እየ ማለት እዩ ምክንያቱ ህዝባዊ ግንባር ሓሊል ኣይኮነን ሕወሓት ብሓይሊ እዩ ዝቕፅል ትግራዋይነት ብሓይሊ ዝቕፅል ዘሎ ሕወሓት ድማ ንግደፍ ሓሊል ኣይኮነን ብሓይሊ እዩ ዝቕፅል ዘሎ ግን ክልቲኦም እንታይ እዮም ነይሮም መጀመርያ ከምዚ ሳገላ ብልዓሞ ይትቕላዕ ዝብሉ ወለድና ፅቡቕ ነገር ንምስራሕ ብዝመስል መልክዑ ግን ድማ ውሽጡ ብዙሕ ዘይፀረየ ነገር ብምሓዝ ሒዞም ዝተወገሱ ሰባት እንዮም ነይሮም ዛስዋይ ከዓ ንዑ ዋጋ ክፊልዎም ማለት እዩ ካብ ቀደሙ ነገር ፅሩይ ዝኸውን ካብ መጀመርቱ ጀሚርካ ትሒዝካዮ እዩ ማይ እውን ካብቲ ዓይኒ ካብቲ ዝፍልፍለሉ ቦታ ትሒዝካዮ ዝብሉ ወለድና ትክክል እዩ ካብ መጀመርታ ጀሚሩ ስሕተት ስለ ዝነበሮም ክምስርትዎ ከለዉ ዋላ ተወግዕታቶም ብምልኡ ናይ መዓት ጥፍኣታት ስለ ዝነበሩ ብፍላይ ከዓ ብፍላይ ነቲ ፍትሒ ርትዒ ስልጣነ ዘምሃሮም ማሕበረሰብ ኣብኡ ዝነበረ ብፍላይ ኣብ ክልቲኡ ከባብታት ዝነብር ብሄረ ትግርኛ ዳርጋ ባህሉ ኣብ ምድምሳስን ኣብ ምጥቃዕን ተዋፈረ ስለ ዝነበረ ትኸይዲ ማለት እዩ ንሱ እዩ ትፌይል ኣጋጢምዎም ፌይለር ካብዚኦም ፌል ገይሮም በቃ ነቲ ህዝቢ ሳይተረድእዎን ኢለ ዝግምት ኣነ አንጻር ናይቲ ህዝቢ ዝኸድዎ መዓት ነገራት እዮም ዘለዉ ሕጂ እኮ ከይዱ ከይዱ እቲ ህዝቢ ናበይ ይመለስ በቃ ጨኒ ፕሬዚዳንት ዶክተር ተገዳላይ ጌታቸው ረዳ ኣብቲ ምስ ህዝብካ ትገብረለካ ምስ መንእሰይካ ትገብረለካ ቃለ ልውውጥ ታሪካዊ መድረክ ካብ ምዃኑ ሓሊፉ ኣብ ሰላም ኣብ ኣምሓራ ምስ ዘለዉ ተረፍ ኢትዮጵያ ኣብ ዝገብሮ ሰላም እውን ያው ውፅኢታውላ ኮነ ይኽእሎ እዞም ሰባት እዚኣቶም ግን ናይ ጥፍኣት መንገዶም ናይ ጥፍኣት ምዃኑ ዋና መፍለጢኦም ክቡር ተጋዳላይ ዶክተር ጌታቸው ረዳ ኣብ ጸለምትን ጌታቸው ካብ ካልእ ዓለም ዘሎ ኮይ እሺ ኣብ ካልእ ዓለም እዩ ዘሎ ሓራይ እስኪ ኣብ ምንታይ ዓለም ይርከብ ጌታቸው ካብ ካልእ ዓለም ካብ ሳኒታይዘር ናብ ኣጃክስ ኮይ ተቐይሩ ሕዚ ካብ ሳኒታይዘር ናብ ኣጃክስ ተቐይሩ ወዲዱ ታሕቲ ፍልጠት ጥራይ ኣይኮነን ኣሎ ጌታቸው ረዳ እርድና ኣሎ ትወዲ ሽቕ ዝብል ኣዝማሪኖ ዝብል ቃል ኣሎ ኣብ ውሽጡ እሱ ዳ ኣረዳኒ ወዲ ከተማ እንዲ እሱ ዳ ከም ጌርካ ፋራ ክትብሎ ትኽእል ንጌታቸው ረዳ ፋራ ትብሎ ኮይንካሲ ሓሪፍ የለን ኣብ ምድሪ ማለት እዩ ኣብ ምድሪ ሓሪፍ ዝበሃል የለን ማለት እዩ በሆነ ተአምር ተፈጥሮ ወይ ኢሳያስ ሞቶ ወይ ደግሞ ነገር ምን አውቃለሁ ምን እንዳልኩኝ ግን ሊሆን የሚችልበት እድል ነው ያለው ስትሮክ መጣላላችሁም እንዴ ፈጣሪ ሆይ ግን እንደዚህ አታጓጓን ተው ለማንኛውም ወብዬ እዚህ ጋር መጣና ይሄንና ከዚህ ተነስተን Yeah, you can wish ማለት ሞት ናይ ሓደ ፕሬዚደንት ወይ ወንገለ ነገር ኣብ ገለ ተሓግዛካ ይፈልጥዎኒ ከምታትኻ ኣብ you can only wish ክምነዮም ዝኽእሉ እምበር ክገብሩስ ከቢድ ምዃኑ ይርድኦም ኣሎ በአሰብ ነው የምትመጪው ወይስ በሁመራ ባይኔ ላይሽ ሆዴ ጓጓ ልቤ ጓጓ አማራንም ቀጥሮ ነዋል ጉድሽ ፈላ ተረሳ እንዴ የጋሸና ተራራውን መያዝ አቅቶሽ ሲደወል ወደ አስመራ ሻቢያ ኮነን ረሳሽው አንቺ ቢሻሻ ቀን ይለይልናል ዛሬ መተ አማራ እንወዳለን ምን አገባት ትውደደኝ ምን አባለት ታረግልኝ ወደድከኝ ጠላህ ኢትዮጵያን የሚያክላት የለም የፈለገ ብንባላ እኛውንን ስጋነን ማን አባቱ የማይመለከተው ኤርትራውያን ግን እኛ ውስጥ ከመጣችሁ ብትነኩ እየነገርኩ ነው አልፋታ በሀገሬ መጣ የፈለገው ነገር ይምጣ እንዳትነኩ በኤርትራውነቴ ምንም እኔ የሚያደራድረኝ ነገር የለም ህዝቤንና መሬቴን ወይም ደግሞ ባህሬን ለሚመኝ እላለሁ ኢትዮጵያ ለኔ ምንም አይደለችም አሁን ግን ጠቅልለን ከመጣን ቴዲ በዚህ አጋጣሚ ጦርነት ከተጀመረ ኢትዮጵያን በጠቅላላ ነው መንገዛት ግልጽ የሆነ ንግግር ነው መናገር ባላስወጣልን ይሄንን
بلو صالنا إلو مالتي حجي ريقم ولا توقعتاتنا من تايز خيد نحرد عيلكم مالتي اتزنبرة تنشن كنجز عينا خنا محد رأينا قل زبل حجون مالتي مسفنا وتحساسبا زملكت أبقى أمرو خاب رأسغا مالتنا يقدم مالتي خمزي بك عد جزينا خقبور لنا قدمكو كل عدتها زتر نبرز خونا سبعي مالتي قبرن خقبوري هذا تاينا نقبر حج غتاين خقبر لك شكر نخلقرك حج كوز لك تردي كادي نحر عد بزيحة مالتي مونتزي المعخايو مريتمص منبرمص أباي تسرح مسارة لمعتنص ندادي هلو مقعزي هلو كإز لك أمبر قبر زبك أطرح دمسلك وايزني አረ ነው ብዙ ጊዜ ና እስከበል ቀጽሊ ግን እውነት ጦርነት ከፈለጋችሁ እናንተ ከጀመራችሁ እግዚአብሔርን ጥይት መተኮስ አይጠበቅብንም ፊሽካ ይነፋል ሁሉም ኢትዮጵያዊ አንዳችሁ ሽንትሻሸኑ ለ24 አወርስ ቆዩ ይባላል ፊሽካ መንግስት ፍር አርጎ ሲነፋ አንድ ላይ ሽንታችንን ብንሸና በጎርፉ ተጠቅልቃችሁ የተረፈም ካለ ሜቢ ኬንያ ምናምን ብትገኙ ነው እሺ حجي أبزي زلخ أمالتي يمانا قبر مسكال كابوشت أزهاوئيو motley group of input trolls politicals pygmies seem to have contracted a severe strain of eerie influenza these days. Okay, إيشي على يمدخونو أتكعيز زلنا مالتي political pig. What does political pygmy means? Okay, زوم حترت بpolitica زحصر بوا إنجليش أتاتاينا نقورنا إنا مالتي. Their obsession for posting defamatory posts on everything Eritrean on a daily basis is bordering on the insane. This tantrums stem from their reckless and unquenchable pursuit of snatching a port and maritime territory of their neighbor in flagrant breach of international law and established norms of peaceful coexistence. Eritreans' immutable mantra remains in the historic word of PIA. ناتناين هبن زي ناتناين دلن في إنجليزي خامت أخذ صحيف كايو Oh my god Oh my god كابزي أنا حق أنا مزرعة مالتي سيلو تقلال لازم مالتي overall meaning طرح يتردي نمبر بحرنا خونو نجدليو بوردرنا خونو نزدليو ويكا خوص نزدليو حقي international أمسيلوم مالتي ويكا بقربتنا حبير كان منبر تزي كوينو قلقل زبل نقرات مالتي بمولو political pygmies بلك حترتنا politica مالتي pygmy مالتهم حترت سوات لهم حق يدوم politically دوارف زخون إلنا مالتي Oh my god إنجليزي أنا دني قلنا زلو هذا يخون هذه شات جي بي تي نوع على صحفي مثلا اوي بارافريزر تول تطقيم كاديو ግን እንግሊዝኛ ባዕልካ ቃልካ ካብ ውሽጥ ወፂ ጽሒፍካ ትኾንካ greatly ማለት you are a genius so a genius even in the english language ማለት መኻለስኪ skill ይምበር ማለት ሳይዝ ባህል ፕሮፌሽን ገለገለ ይኮነን ግን ኣብዚ ካብ skill ብላዕሊ ፍልጠት ስለ ዝደሊ እዚ ከዓ knowledgeable ወይ ከዓ knowledge base ስለ ዘሎ በቲ እንግሊሽ እንድሕር ባዕል ጽሒፎ ተኾይኑስ ይመቸኻት ሎማ ዓመት 120 ድሕር ኣለያ ድሕሪ 2 ዓመት 3 ዓመት 130 ተኣትያ ድሕሪ 160 170 ሚልዮን ተኣትያ ሞ ኣብ ደገ ባሕር እንድሕር ደይብላ እንድሕር ዓቢሳት ነብራ ኣሎ ኮይና ብጎረራ እንሓነቕና ከነንብራ ንኽእል ዲና ኩሉ ግዜ ብጎረሮ ተሓንቆ ሰብሲ ሓደ መዓልቲ ዘለዎ ዓቕምታት ኣኻኺቡ ሓደጋ ክኾነካ ይክእልን ድዩ ከመይ ጌርካ ኢኻ መተንፈስ ክትፈጥረሉ ዘለካ መተንፈስ ከመይ ጌርካ ኢኻ ናብ ረብሓኻ ክትውዕሉ ዘለካ ንሕና እውን ከም ሰባት ክንሓስበሉ ዝግባእ እዩ ነዚ ክሓስብ ዝኽእል ስርዓት ኣብ ኤርትራ የለን ሳልሳይ ወራር ብኸመይ ኢና ዲና ብኢሳያስ ጠፊና ኢና ነር ሳላ ሙሉት ሓይልታት ምክልኻል ኤርትራ ንመሬተይ ክሳብ ዋላ ደመይ ህይወተይ ዝበለኢና ሳልሳይ ወራሩን ዓሰብ ሰብ ሓቂ ክፈልጥ ክኽእል እንተ ህዝቢ ኤርትራ ኢሳያስ መልሲ ይህብዎ ኣሎ ንዘይምስገን ሰይጣን ክነምስግን ንግደድ ፕሪቶሪያ እኮ ናይ ሰራዊት ውፅኢትን ናይ ዲፕሎማስያ ውፅኢትን እኮ እዩ ኣብ ኣዲስ ኣበባ ተጀሚሩ ኣብኡ ዝተጋገረ ነገር እንተልዩ ንዓና ይምልከተና ፖለቲካና ስለተበላሸወ ዲፕሎማሲና እውን ሓመድ በልዕዎ ጠቕላሉ እቲ ናይ ዲያስፖራ ሓይሊ ዘበላሸወ ዝበልዐት ዝኒሄና ፖለቲካ መሪሕነት እዩ ስለዚህ በቃ ፌል ገይሮም እዮም ዘሎ ተምሁራት ማለት ትስሕተ ተውኦም ተፈጢሩ እዮም ዝብልና ዘሎ በቃ ዝያዳ ዘይት ነግሩና ነርኩም ክሳብ ሕጂ እንታይ ዘጓየ ያለው ቅድሚ ሕጂ ማለት ናይ ሎም ዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታተልኩም መወዳእታ ድማ ሃናጽ ዝኾነ ርእቶታትኩም ገዲፍኩም ማለት ያው ኩሉ ዕላላትን ወግዕታትን ናይ ባዕልኩም ዝኾነ ፖዚቲቭ ኢንሳይት ክትውን ፖዚቲቭ ርድኢት ክትውን ካብ ፖዚቲቭ ዝተበገሰ ማለት እዩ ከውን ዘለዎ ትብልዎ ነገር ክትገልጹልና እንዳዓደምኩ ቻው ዳሕና ቀኒታ ክብለኩም እየ ዝደሊ ለዋም ቅነ ፀጽቦ የስምዕና
Wood light. نحن حضرت حواتي ما نطيب.